يا أمبار حصير صالات نسأل موصل قالوا كأوقات نزلوا من زاربها እግዚአብሔር أسالت أخ جبر أبي وتناخ غير حصير صالات እግዚአብሔር أملاخ بيسوس كريستوس سم نمسكنا كالنا كويتا እግዚአብሔር إذا حجة نكرنا كالكا نهيوتنا سلازلوت كويتا نابخا سلازسقعنا እግዚአብሔር أملاخ نعخا نمفلات نعخا مور كنفلتك خا سلازحكزنا كويتا نمسكنا كالنا ካባኻ ዝኾነ ቃል መንፈስካ ዘለዎ ቃል ንህይወትና ዝልውጥ ስለትህበና ጎይታ ነመስግነካ ኣለና ክልተ ወይ ልዕሊኡ ተኣኪብኩም ኣብቲ ጽልይሉ ኣነ ኣብኡ ኣለኹ ኢልካ ኢኻ እሞ ጎይታ ንስኻ ምሳና ስለ ዘለኻ ከዓ ነመስግነካ ኣለና ጎይታ ብቓልካ የዕብየና ብቓልካ ባርኸና ክብርን ምስጋና ንዓኻ ይኹን ብጎይታ ብኢየሱስ ክርስቶስ ስም ኣሜን አሜን። ሎም መዓልቲ እምበር እንታይ ሓሲበ ከብዙሕ ጊዜ በቃ ኢየሱስ እግዚአብሔር ብኢየሱስ ገይሩ ሓራ ከም ዘውፅአና ካብ ኩሉ ድኻምና ከም ዘናገፈና ውሉዱ ከም ዝገበረና ኣብ መንግስቱ ከም ዘውረሰና ንኣምን ኢና ኦረዲ ከዓኒ ብኢየሱስ ኣሚንና ድሕነት ከም ዝረኸብና ንፈልጥ ኢና ግን መፅሓፍ ቅዱስ ዓብዪ እዩ ወይ ከዓኒ ብዙሕ እዩ ንኩሉ ኣንቢብካ ኣጠቃሊልካ ሓሳብ ትወስደሉ እምበር ብሓንቲ ጥቕሲ ብገለ ጥራሕ ክሳይ ትገብሮ ኣይኮነን ስለዚ ብዙሕ ግዜ ኣብ ሰባት ብዙሕ ዘደናግር ነገር ይመፅእ ብዙሕ ግዜ ሕጂ ክሊር ንምግባር መታን ክሕግዘና እተን ቀንዲ ዝኾና ንኣብነት ድሕነት ዝብል ክንፈልጦ የድልየና እዩ ከምኡ ዝብል ናብ ውሽጠይ መፂኒ ሕጂ ድሕነት እንታይ እዩ ዝብል ክንፈልጦ ምክንያቱ ብዙሕ ግዜ ምስ ካልእ ንሓዋውሶ ኢና ድሕነት ኣሎ ሓራ ምውፃእ ኣሎ ቅድስና ኣሎ ኣብ ክርስትና ብዙሕ ኣሎ ምስ ኣተኻዮ ማለት እዩ ሕጂ እቲ ናይ መጀመርያ ብድሕነት እዩ ዝጅምር ማለት እዩ ድሕነት ሕጂ ነታ ድሕነት ክንፈልጥ ኣለና ካብኡ ሓራ ምውፃእ እንታይ እዩ ካብ ምንታይ ኢና ሓራ ንወፅእ እንታይ ኢና ኢኻ ሓራ ዝወፅእ ዝብል ከዓኒ ክንሪኦ ኢና ማለት ኩሉ ሎሚ ኣይንሪኦን ኢና ግን ሓፂር እንዳገበርና ካልእ ግዜም ክንሪኦ ኢና ማለት እዩ ንህይወትና ይጠቅመና እዩ ከምኡውን ቅድስና ከንታይ እዩ ኢልና ከዓ ካልእ ግዜ ቅድስና ክንቅፅሎ ኢና ግን ንሎም መዓልቲ እስከ ድሕነት ንርአ ድሕነት እንታይ እዩ ወይ ከዓ ምድሓን እንታይ እዩ ምድሓን ብኖርማል ቃል እንተዳ ወሲድናዮ ምድሓን ብእንግሊሽ ብሕልፊ ፅቡቅ ገይሩ እዩ ዝገልፆ በኣና ምድሓን ወይ ሓራ ምውፃእ ወይ ከዓ ካብ ጥፍኣት ምድሓን ክንብሎ ንኽእል ኢና ብእንግሊሽ ሬስኪዩ እዩ ዝብሎ ሬስኪዩ ማለት እንታይ ማለት እዩ ኦልሬዲ ምሽ ንኣብነት ኣብ ማይኒንግ ወይ ኣብ ገለ ክቁዕቱ ከለዉ ኣብ ጉድጓድ ኣትዮም እቲ ጉድጓድ ይቕበር እሞ ሬስኪዩ ክገብሩ ሰባት ድሪል ገይሮም ገለ ገይሮም ንሞት ተፈረዲኦም ማለት እዚኦም ሕጂ ኦልሬዲ ምክንያቱ እንተዳ ገለ ሰብ ዘይበፂሕሎም ብገለ ቴክኖሎጂ ተዛ ዘይበፂሕካሎም ክሞቱ እዮም ምግቢ የለን ገለ የለን ኣየር ኣይረኽቡን እዮም ኣብ ትሕቲ ምድሪ ግን ብዙሕ ግዜ ከም ዝረአናዮ ከም ንሪኦ ኣብ ዜናታት ወይ ኣብ ገለ ድሪል ገይሮም ንዕኦም መጀመርያ ምግቢ ከም ዝበፅሖም ገይሮም በናይ ክወፁ ከም ዘለዎም ደላልዮም ብሂወት እንዳፅንሑ ፅኒሖም ዘድሓንዎም ሰባት ኣለዉ ከም ንሪኦ ማለት እዩ ሕጂ ነዚ ሬስኪዩ ይበሃል ኦልሬዲ ኣብ ሞት እዮም ነይሮም በቃ ግን ሬስኪዩ ወይ ከዓኒ ካብ ሞት ወፅዮም ማለት እዩ ካብ ሞት ወፅዮም ልክዕ ብኡ እዩ እምበኣር እዛ ምድሓን ብኡ ንውሰዳ በቲ ናይ እንግሊሽ ሬስኪዩ ዝብል ቃል ካብ ሞት ምድሓን ማለት እዩ ስለዚ ምድሓን ከም ሲምፕል ስቕኢሉ ዘይኮነ ወይ ካብ እንግሊሽ ሳልቬሽን እንታይ እዩ እንተኢልና ካብ ናይ ሓጢኣት መቕፃዕቲ ምክንያቱ በቲ ዝገበርናዮ ሓጢኣት መቕፃዕቲ ኣለዎ ንሓጢኣት
مقصعتك موتي هداي بقى منم هيوتي بالكان مالتي كن مدحان جننتاي سالفيشن جننتاي كابناي حاتيات مقصعتي كابتز بدلنايو زقب الناس نبره مقصعتي حرام وصا مالتي ويكا بخالقا justified مخان مالتي كنز بخميئو بعلا هنا نقولو دينا حجي أبزيئو قندي انتا شو مزدلينا مالتي إذا مدحان زي بعلا هنا هنقبرو نخيل دو بعلا هنا بفصم كنقبرو أي نخيل لنا مصحف قدس كنرئينا حجي أخلو خراف لخنا الزاربي مخاو خاب مصحف قدس كان نببينا بعلا هنا هنقبرو نخيل لنا كنقبرو سلا زي نخيل كن يسوس انتاي اكزابير كن انتاي جيرو نحادو ودو نابز عالم زي بملأخ እንደገና ኣብ መስቀል ኣብ ክንድቲ ናህና ሞት ንሱ ክመውት ቤጃ ኮይኑ ቤጃ ማለት ኣብ ክንዲ ማለት እዩ ሕጂ እቲ ፍርዲ ተፈሪዱ እዩ ኣሕዋተይ እቲ መቕፅዓቲ ተዋሂቡ እዩ ሞት ተፈሪዱ እዩ ግን ኣብ ክንዳና ግን ካልእ ቤጃ ሓሊፉ ስለዚ ንሕና ረስኪድ ኮይና ንሕና ድሒና ካልእ ተሰዊኡ ንሕና ክንመውት ዝግባአና نحنا هنقصع زقبانا ودا أملاخ تقصيعه نسو أبكن كله مخنياتو نصف سلازخانة بقع سلازخانة كالي ما نم نقوله كدحن دم كدحن زخيل دم سلازي اللي كمتي أبولي كيدان كا بناي بقع كم مسالي إحواتي كل جزي أبولي كيدان نريو كل جزي أنا محدش كيدان كنا مصاخن كإلال لنا أبولي كيدان أباقع خحر داخلوها إتي إنه إتي بقع نايجزا بيهر زبالو يوحنس مطمق يسوس نعوزة ملكتي كمزي سلالوتي أقدمو ينقري نيرو أبولي كيدان هذا كمزي ماتس كنشل كمزي ماتس أبكن هزبي كمزي سوا أقدمو خزارة بسانيحو يسوس كأماسيو أبكن رخلا هنا مويتو سلازن تايم علاتي إتي ناتي حاتيات إتي أنا خقص عزق باني يسوس تغسي اللي سلازن تاي خوين أنا دحينة حارا خوين كابتخ خقص عزق باني يسوس تغسي اللي بخوم أوكن أيكونا نحواتي بخوم أخا أيكونا already تخفيل اللي نسو مويت اللي نسو أبكن داي سلاز موتي أنا حارا وزي أنا دحينة سلازي مدحان مبار بخوم زيكوني بيسوس كونا له بيسوس كريستوس بمئمان اسو زموته نري نعايو بمبال انا حراي خون سلازي اماني بخما يزدحن انت دعلنا حدا اماني بتصقا يزدحن صقا مالت كنتاي مالتي نصا هياب نصا منم زي كفولو هياب مالتي تخافيلو ወይ ግን ንስኻ ዘይትኸፍለሉ ህያብ ንሱ ጸጋ ይበሃል ስለዚ እዚ ጃስቲፋይድ ይበሃል ወይ ከዓ ድሕነት ብእንግሊሽ ጃስቲፋይድ ናይ ፍርድ ቤት ቋንቋ እዩ ኣብ ፍርድ ቤት ሓደ ወንጀለኛ መፅኡ ፍርዲ ክወሃቦ ከሎ ተመርሚሩ ወንጀለኛ ተባሂሉ ጡርጡር ተባሂሉ ዝመፅእ ወንጀል ከም ዘይብሉ ተረጋጊጹ ሓራይ ይኸውን ስለዚ ጃስቲፋይድ ይበሃል ጃስቲፋይድ እንተኮይኑ ነፃ እዩ ንሕና ካልክዕ ከምኡ ኢና ኮይንና ሓጢኣተኛ ክነስና ፍርዲ ዝግባአና ክነስና ተኸፊሉ ስለ ዝፀንሐ ጃስቲፋይድ ኮይንና ሓራ ኮይንና ካልእ ከፊልልና ስለዚ ሓራ ኢኹም ተባሂልና እዚ እምበኣር ክንፈልጦ ዘለና እዛ መድሓን እዚኣ ብስራሕ ኣይኮነትን بسرح هيكونتن ማንም ዝኾነ ይኹን እምነታት ካብ ክርስትና ወፃይ ካብ ወንጌል ወፃይ ማለት እዩ ዘሎ ሁሉ ጽዒርካ ንኣምላኽ ፈሕጠርጠር ኢልካ ክትሕን ምፍታን እዩ ዘምህር ክርስትና ግን ኖ ብኢየሱስ ብምእማን ክትሕን እዩ ዘምህረና ማለት እዩ ስለዚ ኣብ ክርስትና ብስራሕ ዘይኮነ ብእምነት
بإمنة بيسوس كريستوس بمؤمن بصقا إنا ندحن بخال أزارار بانتاي مالتي مس እግዚአብሔር ጽልኢ ኢና ነርና ምስ እግዚአብሔር ርክብ ኣይነበረናን ስለዚ ዕርቂ ጌርና ማለት እዩ ዕርቂ ምስ እግዚአብሔር ማለት እዩ ቅድስና ግን ድሕሪኡ ዝመጽእ እዩ እሱ ከዓ ናይ ህይወት ጉዕዞ ፕሮሰስ እዩ ንዕኡ ንውሕ ዝበለ ስለ ዝኾነ ብርእሱ ዝኸኣለ ክርዮ ኢና ማለት እዩ ሕጂ ግን ከየንዋሕና ብዙሕ ከይከድና ግን ቀጥታ ናብ መጽሓፍ ቅዱስ ምኻድ ይሕሸና ምክንያቱ ካብ መጽሓፍ ቅዱስ ጽቡቕ ገይሩ ኸርእየና እዩ ኣብ ካበይ ከይጅምር ደልየ ኣለኹ ኣብ ኤፌሶን ምዕራፍ 2 ተዳሪእና ኣብ ቁፅሪ 8-9 እንታይ ይብል ሓደ እኳ ከይምካሕሲ ብግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን ትርእዩ ኣለኹም ኣብዚ ሓደ እኳ ከይምካሕ ኣነስ ገለ ገይረ እየ ከይብል እንተዳ ኣሕዋተይ ኣነ ደሓን እየ ኣነ እኳ ብነፍሰይ ፍትን እየ እንተኢልና ነቲ ናይ ኣምላኽ ዝተገብረልና ኢና ነነኣእሶ ማለት እዩ ስለዚ ሓደ ከይምካሕ እዩ ዝብለና ዘሎ ገለ እኳ ከይህልዎ ካብ ግብሪ ኣይኮነን ولا حانتي كاباي تبلو نجار يلن دلاي كاولا انت كبركا بإمنات بصقا يقوم زدحانكم بإمنات بنصقا هياب يقوم زدحانكم إذا كان داي وهبتنا أملاخيو وهبتي سري لهم مبار مدحان ويكا دحنت نايمانيو دايلنا وهبتنا أملاخيو أملاخ ذهبنا نحادو ودو أحليفو بمهاب نعانا زهابو وحباتي اتو وهبات حراي نزبالو كله كا وهوبي مالتي كابخاتكم كن ايكوناني بلنا نزا معرف زي ابومول كننببا باهي بلنا مخنياتو بزح حساب زحازاتيا افيسون معرف كلته كاب حدا جميري كنببي نسخاتكم بل قدم نبرات زا عالم زيا كمتي منفسو حجي أبتم دك زي مئزاز زقبر زولو حلقة سلطان آير زتملالسكم ببدلكمن بأبساهمون موتاز زنبركم نأخاتكم هيوان قبروكم يبلا حجي أبز مجمع أقواترينا هوريا باولوس أبز خزارب كلون نهزابي الزارب زلو ويكاني ني أيهود زي كونو نعنا مالتي كابا أيهود زي كونا نسخاتكم يبلو مال حجي نتوم ناب كرسنا زموسو حجي بزعباتنا قدم هيوتهم ينقروا مالو قدم كم نبرة ذا عالم زيا كم تي منفسو حجي ابز زي دك زي مئزاز زعايزلو حلقه سلطان تملالسو نيركم تاي مالتي مس እግዚአብሔር አይነበርኩምን በበደልኩምን በአበሳኹምን ካ موتاتكم نيركم هيوت አይነበረኩምን ስለዚህ ሕጂ ግን ናብ ጎይታ ምስ መጻኹም ንኣኻትኩም ህያዋን ገበረኩም ይብል ብምንታይ ብጸጋ በቲ ብኢየሱስ ክርስቶስ ተኸፍሎ ዋጋ ሽዑ ኣብ ቁፅሪ 3 ይብል ንሕና ብል ንርእሱ ወሲኹ ኣይሁድ ማለት እዩ ኩላህና ከዓ ነቲ ናይ ስጋን ናይ ሓሳባትን ድሌት እናገበርና ቀደም ብትምኒት ስጋን ምሳታቶም ንነብር ነበርና ከምቶም ካልኦትን ببحرنا دك قطع نبرنا بالأيهود وننتقلنا ولا تتأزاز تتوهبنا ولا حق تنبرنا بسجانا بحساباتنا جن قدم بتمنيت سجا لكعكم آتوم نبرنا دك قطع نبرنا يبل شعو أبكوت 4 جناح خير إتى بمحرت هبتام زغنا أملاخ ما أنت إتاب زفكرنا عباي فقرو نحنا ببدلنا موتات كل ناس مس كريستوس هيوان قبرنا سلازي بس أكا يقوم زدحانكم يبل تري لكم أبزي أمو نزز قبري إكزابير سي سلامن تايو قبل كله هواري باولوس أب قصري 4 بمحرة هابتام سلازقونه هابتام مالت تاي مالتي
ንኣብነት ብገንዘብ ኣብዚ ምድሪ ክንሪኦ ከለና ብገንዘብ ማለት እዩ ብዙሕ ነገር ዘለዎ ሃብታም ይበሃል እግዚአብሔር ከ ሃብታም ብምንታይ ብምምሓር ምሕረት ብምግባር ምሕረት ንዘይግብኦ ምሕረት ይህብ ማለት እዩ ሃብታም ብምሕረት ስለ ዝኾነ ምሕረት ንዘይግብኦ ምሕረት ስለ ዝገብር ስለ ዘፍቀረና መወዳእታ ዘይብሉ ፍቕሪ ስለ ዘፍቀረና ከኣኒ ንዓና እንታይ ሃበና ብክርስቶስ ሕያዋን ገበረና ስለዚ ነዚ ፍለጡ እዩ ዝብሎም ዘሎ ነቶም ናይ ኤፌሶን ይሕዋት ንቤተ ክርስቲያን ብጸጋ ኢኹም ዝደሓንኩም እግዚአብሔር ብክርስቶስ ገይሩ ሕያዋን ገይሩኩም ሽዑ ክዝንቱኖ ከሎ ኣብ ቁፅሪ 6 ተሪእና ምስኡ እውን ኣተስዓና ብለና ክርስቶስ ኣብ ሞታን ሞይቱ ኣብ ሳልስቱ ከዓ ተስኡ ስለዚ ምስኡ ኣተስዓና ኣብቲ ዝመጽእ ዘመናት ብህያውነቱ ነቲ ብሉጽ ሃብቲ ጸጉኡ ብክርስቶስ ኢየሱስ ኣባታትና ምእንቲ ኸሪኢ ኣብ ሰማያት ብክርስቶስ ኢየሱስ ምስኡ ኣቐመጠና ምእንቲ ኣብቲ ዳግም ምምጻእ እቲ ክብሩ ኸርኢ ኸኣኒ ምስኡ ኣቐመጠና ኣብቲ ኢየሱስ ዘለዎ ኣብኡ ኣለና እዩ ዝብለና ዘሎ ምስኡ ኣለና ዋላ እኳ ብስጋ ኣብ ዝተሃለና ምስኡ ኣለና ኣብ መንግስቱ ኣእቲና እዩ መንግስቲ ኣምላኽ ማለት ሰላምን ጸጋን ናይ ኢየሱስ ክርስቶስ ማለት ምስ ኢየሱስ ክርስቶስ ተሊኻ ምስኡ ኣለኻ ማለት እዩ ስለዚ ኣብ ዓንቶ ወይ ዘንበብኳ ሓደ እምበኣር ከይምካሕሲ ካብ ግብሪ ኣይኮነን ብእምነት እዩ እዚ ከዓ ውህበት ኣምላኽ እዩ ስለዚ እታ ምድሓን እዚኣ እያ ማለት እዩ ስለዚ ንዑ እዩ ዝትንትኖ ዘሎ ነዚኣ ነዛ ምዕራፍ እዚኣ ብጣዕሚ ተንኪፋትኒ ዘቕርባ ዘለኹ ፍጡራቱ ኢና እሞ ብለና ነቲ ኣምላኽ ክንመላለሰሉ ቀደም ዘዳለወ ሰናይ ግብሪ ብክርስቶስ ኢየሱስ ዝተፈጠርና ኢና ካብ መጀመሪኡ እውን እንተኾና ነቲ እግዚአብሔር ዝገበሮ ሰናይ ነገር ንዕኡ ተፈጠርና ኢና ብመን ብኢየሱስ ክርስቶስ ኣብቲ ዳግም ምውላድ ከዓ ብኢየሱስ ክርስቶስ ዳግም ዝተወለድና ስለዚ ከዓ ኣቶም ኣሕዛብ ብስጋ በታ ኢድ ኣብ ስጋ ተገብረት ግዝረት እትበሃል ቀደም ዘይ ግዙራት ከም ተባሃልኩም ዘክሩ በቲ ዘመነቲ ብዘይ ክርስቶስ ከም ዝነበርኩም ካብ ሕብረት እስራኤል ፍሉያት ነቲ ኺዳን ተስፋውን ኣጋይሽ ትጽቢት ዘይብልኩም ኣብዛ ዓለም እዚኣ ብዘይ ኣምላኽ ከም ዝነበርኩም ዘክሩ ኣብዚ ብዙሕ ነገር ይሒዙ ዘሎ ኣሕዋተይ እንታይ ብለና ኣሎ ስለዚ ከዓ ኣቶም ኣሕዛብ ንሕና ቶም ካብ እስራኤል ዘይኮንና ወይ ከዓ ሕጊ ዘይተዋህበና በቲ ኢድ ብስጋ ዝግበር ግዝረት ብኡ ከዓ ዘይንፍለጥ ዝነበርና ግዝረት ክብል ከሎ እዚ ኣሕዋተይ ግዝረት እንታይ ኮይኑ ኩሉ ግዜ እንታይ እዩ ዘመልክት ሕጊ እዩ ዘመልክት ኣይሁዳውያን ክግዘሩ ንኣብርሃም እግዚአብሔር ቃል ኪዳን ተኣታትዩ ምስ ኣብርሃም ሳቶም ክግዘሩ ንሱ ኣኽባርኾም ወይ ከዓ ህዝቡ ክኾኑ ምልክት እዩ እቲ ግዝረት ማለት እዩ ብኡ ጀሚሩ ግን እንታይ ይኾኑ ኣለዉ ማለት እዩ ህዝቢ ኣምላኽ ይኾኑ ማለት እዩ ስለዚ እዞም ሰባት እዚኦም ህዝቢ ኣምላኽ ነይሮም ብዙሕ ነገር ብልጫ ነይርዎም ከምቲ ኣብ ሮሜ ዝረኣናዮ ቅድም ከነፅንዕ ከለና እሳቶም ብዙሕ ብልጫ ኣለዎም ምክንያቱ ሕጊ ንዖም ተዋሂቡ እዩ እቲ ተስፋ እውን ካብኣቶም እዩ ክርስቶስ ባዕሉ እውን ካብኦም እዩ እዩ ዝብለና ስለዚ ንስኻትኩም ግን ብለና ኣሎ ንዓና ኣሕዋተይ እዚ ብጣዕሚ ክንወስዶ ዘለና እዩ ንሕና ግን ኣብ ቁፅሪ ኸማን ዘይነኣቱ ዝነበርና እዚ ኩሉ ክኸውን ከሎ ንሕና ግን ኣብኡ ዘይነበርና ካብኡ ወፃኢ ዝነበርና ብስጋ እኳ ዋላ ሓንቲ ምስኦም ዘይነበርና በቲ ዘመንቲ ብዘይ ክርስቶስ ከም ዝነበርኩም ትርእዩ ኣለኹም በቲ ዘመንቲ ብዘይ ክርስቶስ ከም ዝነበርኩም ኣብዚ ቁርብተይ ከስምረላ ዘሊ እዚኣ ክርስቶስ ትብል ክርስቶስ ንሱ ኢየሱስ ሕጂ ኢየሱስ ብስጋ መጽዩ እሱ ብስጋ መጽዩ ኣብ ብሉይ ኪዳን ግን
ኢየሱስ ተደኣሞ ነይሩ እዩ ክንብል ንኽእል ኢና هو ክርስቶስ ኣብ ብሉይ ኪዳን ነይሩ እዩ ክርስቶስ ኣምላኽ እዩ እቲ ቅቡእ እዩ ከምቲ ንሙሴ ሙሴ ኸማንሲ ካብ ምስ ፈርዖን ንግስናሲ ምስ ዝዓለም ናይ ዝዓለም ንግስናሲ ምስ ክርስቶስ መረፀ ይብለና ምስ ኢየሱስ ኣይኮነን ምስ ክርስቶስ ምክንያቱ ኢየሱስ ኣብ ሓድሽ ኪዳን ንሱ ከዓ ብስጋ መፅዩ ማለት እዩ ክርስቶስ ግን ካብ ቀደም እውን ምስ እስራኤል ነይሩ እዩ ምክንያቱ እግዚኣብሔር እዩ ንሱ ስለዚ እንታይ ይብላ ኣሎ ኣብቲ ዘመንቲ ብዘይ ክርስቶስ ከም ዝነበርኩም ማለት ብዘይ እግዚኣብሔር ከም ዝነበርኩም ካብ ሕብረት እስራኤል ፍሉያት ነቲ ኺዳን እውን ተስፋ ኣጋይሽ ትፅቢት ዘይብልኩም ኣምላኽ ከምዘይ ብዘይ ኣምላኽ ከም ዝነበርኩም ይብለና ትሪኡ ኣለኹም ብዘይ ኣምላኽ ከም ዝነበርኩም ካብዚ ኢና እምበር ወፂና ሕጂ ግና ኣቶም ቀደም ርሑቃት ዝነበርኩም ንስኻትኩም ብክርስቶስ ኢየሱስ ብደም ክርስቶስ ኣቕረበኩም ነቶም ርሑቕ ዝነበርና ነቲኦም ንእግዚኣብሔር ዘይንፈልጦ ዝነበርና ንክርስቶስ ዘይንፈልጦ ዝነበርና ናብኡ ኣምፃኣና ስለዚ ነቲኦም ርሑቕ ዝነበሩ ናብኡ ኣቕረቦም ንዓና ማለት እዩ ንሱ ነዞም ክልተ ሓደ ዝገበረ እቲ መንጎ ዝነበረ ከልካል ቀፅሪ እውን ዘፍረሰ ሰላምና እዩ ይብለና ሕጂ ኢየሱስ ክርስቶስ ኣብ መስቀል ኢየሱስ ኣብ መስቀል ምሟቱ ምድሓን ምምፅኡ ጥራሕ ኣይኮነን ኣሕዋተይ እታ ምድሓን እንዲና ንርኢ ዘለና ምድሓን ኣምፅኡ ኣድሒንና ምድሓን ጥራሕ ኣይኮነን ቀዳማይ ነገር ምስ እግዚኣብሔር ዋላ ሓንቲ ርክብ ዘይብርና ምስ ክርስቶስ ዋላ ሓንቲ ርክብ ዘይነበረና ናይ እግዚኣብሔር ፀላእቲ ዝነበርና ምስ ኣምላኽ ዘይነበርና ምስ ኣምላኽ ኣተዓሪቕና ሓደ በሉ ካልኣይ ከ ምስቶም ህዝቢ ኣምላኽ ምስቶም ናይ እግዚኣብሔር በረኸት ምስኦም ዝነበረ ቃል ምስኦም ዝነበረ ነቢያት ዝመርሕዎም ዝነበሩ ህዝቢ ከዓኒ ምስኦም ከ እንታይ ገበረና ሓደ ገበረና ኣተዓሪቕና ሕጂ እቲ ምትዕራቕ ምስ ኣምላኽን ምስ ህዝቢ ኣምላኽን ኣተዓሪቕና ማለት እዩ ንሱ ነዞም ክልተ እንታይ ገበሮም ሓደ ገበሮም ነቲ ኣብ መንጎ ዝነበረ ቀፅሪ ከዓኒ ኣፍረሶ ብርእሱ ዕርቂ እናገበረ ካብዞም ክልተ ሓድሽ ሰብ ምእንቲ ክፈጥርሲ ፅልኢ ንሱ ከዓ ሕጊ ትእዛዝ ብስርዓት ብስጉኡ ሰዓሮ ሕጂ ኣብዚ ረአዩ እቲ ምስጢር ሕጂ እንታይ ገይሩ እንተኢልና ኣብ ብሉይ ኪዳን ናቱ ዝኾነ ህዝቢ ነይሮሞ እስራኤል ብሕጊ እንዳመርሐ ዝወስዶም ዝነበረ ነቢያት ዝመርሕዎም ዝነበሩ ቃል ዝሃቦም ተስፋ ዝሃቦም ክርስቶስ እውን ካብኦም ዝመፀ ብኦም ዝመፀ እዚኦም ነይሮም ካልእ ከዓ ንሕና ከዓ ምንም ዘይነበረና ነርና ማለት እዩ ስለዚ ሕጂ ግን ብክርስቶስ እንታይ ገይሩ ሓድሽ ፍጥረት ፈጢሩ ካብ ኣይሁድም ዘይኮነ ካብ ዓለምም ዘይኮነ ወይ ከዓ ካብ ኣሕዛብም ዘይኮነ ሓድሽ ፍጥረት ፈጢሩ እዚ ኸ ብመን ብኢየሱስ ክርስቶስ ሓድሽ ሰብ ፈጢሩ እዚ ሓድሽ ሰብ እዚ ካብ ኣይሁድም ዘይኮነ ካብ ኣሕዛብም ዘይኮነ ካብ ክርስቶስ ዝኾነ ካብ ዘይጠፍእ ዘርኢ ዳግም ዝወለደና ይብል ኣብ ካልእኻ ማለት እዩ ስለዚ ከምዚ ገይሩ እዩ ክርስቶስ እቲ ምድሓን ኣምፅኡ ምድሓን ንኩሉ እዩ ዝብል ብከምዚ እዩ ነቶም ቀደም ናቱ ዝነበሩ ነቶም ካብ ደገ ወፃኢ ዝነበርና ንኩላህና ኣምፅኡ ግን ሓድሽ ፍጥረት ገይሩ ሓደ ሰብ ፈጢሩ ንሱ ከዓ ናይ ኣምላኽ ናቱ ዝኾና ኣቦ ኢልና ክንፅውዖ ንኽእል ፍጥረት ፈጢሩ እዚ እምበር እቲ ምድሓን ክጥቕለል ከሎ እዚ እቲ ምድሓን ንክልቴና ከዓ ኣብኡ ብሓደ መንፈስ ናብ ኣቦ ምእታው ስለ ዝኾነና ከዓ ንኣኻትኩም ርሑቕ ዝነበርኩም መፅኡ ሰላም ኣበሰረኩም ነቶም ቀረባ ዝነበሩ ከዓ ሰላም ኣበሰሮም ትሪኡ ኣለኹም እቲኦም እውን እንተኾኑ ኣትዮም ኣይነበሩን ግን ኣብ ቀረባ ነይሮም
نحنا غير رحوق نيرنا نخلتينا سلامة بسيرنا نخلتينا بو بحادة منفس ناببو ايتينا امبارسي نسخاتكم ابتي يسوس كريستوس بعلو امن مآزن زقونا مسرت نبيات حواريات اتندقكم دقيم دق عدوم نقدسان سدرابيت نأملاخ إيقو منبر أغايشن مساتين ياتاتن أيكونكمن يبلانا امبار حجي اتنايك أدم تاريفو كله تاريفو حدش كوينو يبلانا حجي كله حدش كوينو نسخاتكم كنتاخونكم قدسان كوينكم دق عدوم نقدسان كوينكم إذن حنا مالتي حجي نبزعبا انتا يزارب زلو تيلنا بزعبا بيت كريستياني يزارب زلو أبولي كده أنا يهود سب نيرو أحزاب نيرو حجي كنا بحدش كده ناي كلتي زي كونو ناتو زخونت بعلو كريستوس رئيسا زخونة بيت كريستيان تمسريتا بيت كريستيان كا نحنا إنا حواتي نحنا إنا نسو رئيس خوينو كريستوس رئيس زخونة نحنا أكالات زخونا حانتي بودي زخونت بيت كريستيان لك كمزا أكالاتنا عم حسابو حواتي رئيسي تقندي زحسب زمرح كل كنترول زقبل نسو كريستوس اتسترف اتزواساوس بات رئيس تعزيزو زسرح أصابع تدي إجريديو قالديو كله خاني نحنا نفس وكفنا إينا زي أخابة كريستيان تبهال سلازي أو بهنس أقوب قويتا قدس بيت مقدس من تغتكون النات أساسري يعبي أيو يبلنا سلازي نحنا كلنا أو أن لأتنا انتاي خون إيتي بيت كريستيانية تعبي نسغاتكم ناو محدر أملاخ منفس كتكونو حبيركم تهنوسو اللهم يبلنا مبار إذا مدحان إزي مدحان قليل نقر أيكونا عبي نقريو سلازي نازي خنفولتو يدلينا بزح كزي اتي مدحان مس حراموصا أو النحان سابي تبالغ حراموصا انتاي لنا هذا سب بصقا يدحن بقى بصقا يدحن كن بزح نقر له حرا خوصا زقبو البروسس اندا تسرح خي زلو كمزي دامينو عنتو بيزب لنا نبره إنا تسرحنا إنا نخيد ببوزح نقرينا نحلف بتز حلفنا يوخاني إنها تخلعنا إنا تسرحنا إنا نخيد سلازي أبهي واتنا كل جزء مسرح له مدحانكن بيسوس كريستوس كوين الناي سلازي هذا جزء example كوباكم سي هذا جزء زخوانه ني كاريزما نشرش سبات حيزة خيدس أغايش ينيرن كاو مسوال سانا مستودتي بروغرام ابتدأ السيجارة الصوتي وخلت سبات جاليري ان مثلاني شو قال معلتي ان عاي نقران كان معلتي نخيط يا لمسول كونسي زهودا سيجارة الصوتي قال ما صيل زي تلوت ابت خرسيان قال ما ليلناني كريم مني شو بزح يسبها لكم سيجارة خمين تاي مالت كني قال لي كن دحراي مسئلة دحراي نعبا خاخد كيد كل خلو مسأل كاي يسوس كريستوس انتاي بلونيرم تيوم فريساويان إذا علاقة زموتي نو عركي زموتي عرك حتياتينياتات عركي سرقتي انديو توم مسوس خورو كلاتهم دخوما حتياتينياتات مخنياتو فريساويان نرأسهم زتنقاقو قال سلز نبارو نسكن سخانة نقول يقبل نيرو مخنياتو انتاي بالنيرو حكم زدلي وانتايم توم حموماتيو مخنياتو خفوسي ما تسيسو نتيوم صورهم زغبادهم نتيوم حتياتهم زبازحهم نتيوم عقم زسعانو عقم خخونامي كريستوس مسيح سلازي اترديتي ريخهم نايتين احوات
ቤተ ክርስቲያን ደኣሞ ዘይትፍውስ እንተኮይና ዝሓመመ ማለት ብመንፈስ ዋላ ብስጋሙ ብዝሓመመ ብመንፈስ ዝሓመመ ዝደኸመ ብዙሕ ልምድታት ዘለዎ ኣብ ቤተ ክርስቲያን ተዘይተፈዊሱ ደኣሞ ኣበይ ክፍወስ ኣብ ናይት ክለብ ድዩ ክፍወስ ንቤተ ክርስቲያን ክመጽእ ኣለዎ እምበር ናበይ ደኣ ክኸይድ ምስትኻሙ ንቤተ ክርስቲያን ምስትኻምና እኳ እዩ ክርስቶስ ኣድሒንና ምስትኻምና ምስ ብዙሕ ድኻምና ክርስቶስ ኣድሒንና እንዳዓረየና ከዓ ይኸይድ ስለዚ ነቲ ሓኪም ዘድልይዎ ሕሙማት እዮም ቤተ ክርስቲያን ከዓ መስርሒት እያ እቲ ዝደኸመ ንቤተ ክርስቲያን ይኸይድ ዘለዎ ኣብኡ ከዓ ይስራሕ እዞም ሰባት ኣብኡ መፅኦም ዘለዉ ከዓ ተመስኪሩሎም መፅኦም ምዃኑ ግን ገና ከዓ ሓንቶ በይ ዝበልኩኹም እቲ ሓራ ምውፃእ ኣሎ እንዲ ሓራ ምውፃእ ግዜ ፕሮሰስ እዩ ሓራ ምውፃእ ምስ ቅድስና ዝተሓሓዝ እዩ ናብ ቅድስና እንዳዓበኻ ኢኻ ትኸይድ ናብ ምስሊ ክርስቶስ እንዳዓበኻ ኢኻ ትኸይድ ንዑ እናመሰልና ኢና ንኸይድ ግን ኣሕዋተይ ሽዑ ድሕሪኡ ግን ብዙሕ ተማሂረ ኣነ ምክንያቱ ንማንም ክንፈርድ ከም ዘይብልና መጽሓፍ ቅዱስ የምህረና ንሕና ስራሕ ንሓደ ንክርስቶስ ዘይፈለጠ ናብ ክርስቶስ ምምፃእ ናብታ ቤተ ክርስቲያን ከነምፅኦ ከለና ፍቅሪ ኣምላኽ ስሒብዎ ነገራት እንዳገደፎ ክኸይድ እዩ ቀዳማይ ግን ነፍሱ ከድሕን ግን ክርስቶስ ወዲ ኣምላኽ ምእንቲ ሓጢኣቱ ከም ዝሞተ ከኣምን ከሎ እዩ ስለዚ ነዚ ኢና ተፀዊዕና ነሰባት ክንፈርድ ኣይኮናን ቤተ ክርስቲያን ከዓ ናይ ቅዱሳት ማሕበር እንተኮይና እሞ ሙዓለም ዳኣ ናበይኣ ክትከይድ ኣበይ ዳኣ ኣላ እሞ ክትድሕን ስለዚ ነዚ ነገር እዚ ሰኣን ምፍላይና እቲ ብክርስቶስ ዝርከብ ምድሓን ኣፀቢቕና ሰኣን ምፍላጥ ከምዚኢታት ዘረባታት እውን ኣሎ ማለት እየ ኩሉ ግዜ ናብ ክርስቶስ እንተዳ ቀሪብካ ነገራትካ እንዳተገፈፈ እዩ ዝኸይድ ሓንቲ ምሳሌ ክህብ የቅድሚ ምውዳእና ካብ ኣብ ዮሃንስ ምዕራፍ 11 እንተዳ ርኢና ናይ አልዓዛር ንዝክሮ ኢና አልዓዛር ምስ ሞተ ኢየሱስ በቃ ግዚኡ ምስ ሓለፈ መፂዎ ማለት እዩ ከይዱ ሕጂ ካብኡ ከነንብብ ኢና ቁርብተይ ካብ 39 ተጀሚርና የሕዋት ክፅበዮ እየን ነይረን ማርታን ማርያምን በቃ ምስ ደንጎየ ግን ኦሮማይ ቀቢፀን ያው ተቐቢሩ ማለት እዩ 4 መዓልቲ ገይሩ ኣብ ራብዕቱ እዩ ኣርኪቡ ጎይታና ኢየሱስ ክርስቶስ ካብ 39 ከምቡበ ኢየሱስ ነዚ እምኒ ኣልዕልዎ በሎም ማርታ ሓብቲ እቲ ምውት ከዓ ጎይታይ ራብዕቲ ገይሩ እሞ ፈፂሙ ጨኒዩ እዩ በለቶ ኢየሱስ እንተ ተኣምንስ ክብሪ ኣምላኽ ምርኤኽዶ ኣይበልኩኽን በላ ድሕሪ ነቲ እምኒ ኣልዓልዎ ኢየሱስ ከዓ ኣዒንቱ ንላዕሊ ቋሕ ኣቢሉ ኣቦ ስለዚ ሰማዕካኒ ኣመስግነካ ኣለኹ እዞም ደው ኢሎም ዘለው ህዝቢ ንስኻ ከም ዝለኣካኒ ምእንቲ ከኣምኑ ደኣ እየ ዝብል እምበር ኣነስ ኩሉ ሳዕ ከም እትሰምዓኒ እፈልጥ ኣለኹ በለ እዚ ምስ በለ ኣልዓዛር ነዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ እቲ ምውት ብግንዙ ኣእዳውን ኣእጋሩን ብእሱሩ ገጹ እውን ብመኣረምያ ተጎንጊኑ ከሎ ወፀ ኢየሱስ ድማ ፍትሕዎ እሞ ይኽድ ሕደግዎ በሎም ሕጂ እታ 44 ዘላ የደሊ ረእይዎ እቲ ምውት ብግኑዙ ኣእዳውን ኣእጋሩን ብእሱሩ ገጹ እውን ብመኣረምያ ተጎንጊኑ ከሎ ወፀ ረእይዎን እሞ እቲ ሞይቱ ዝነበረ ኣእዳው ኣእጋሩን ብእሱሩ ገጹ እውን ብመኣረምያ ተጎንጊኑ ከሎ ወፀ ኢየሱስ ድማ ፍትሕዎ እሞ ይኽድ ሕደግዎ በሎም ሕጂ ረእይዎ ግዜ ኣልዓዛር ሞይቱ ተገኒዙ
ኣብቲ መቃብር ነይሩ ኢየሱስ እንታይ ገይሩ ህይወት ሂብዎ ኢየሱስ ህይወት እዩ ዝህብ ህይወት ሂብዎ ንዓ ውፃእ ኢልዎ ወፂኡ ብጉኑዙ ወፂኡ ክንድሕን ኮለና ኣሕዋተይ ኣብ መድሓና ግዜ ብሓንቲ ብቕፅበት እቲ ኩሉ ልምድታትን እቲ ተጠምጢምና ዝነበረ ናይ ስጋ ነገርን ልምድታትን ኩሉ ብቕፅበት ብዓይኒ ቅፅበት ህልም ይብል ማለት ኣይኮነን ረእይዎ ብጉኑዙ ወፂኡ ህይወት ግን ኣለዎ ብጉኑዙ ግን ወፂኡ ብእሱሩ ወፂኡ ምስ ምጥምጣሙ ወፂኡ ክጓዓዝ እኳ ኣይክእልን እዩ ቀስ እናበለ ግን ተሳልዩ ወፂኡ ምስ ወፀ ግን እንታይ ኢሉ ጎይታ ፍትሕዎ እሞ ይኸይድ ሕደግዎ በሎም ሕጂ እንታይ ክገብርዎሉ ኣለዎም ክሕግዝዎ ኣለዎም ክፈትሑሉ ኣለዎም ጥምጣሙ ክኣልዩሉ ኣለዎም ማእሰርቱ ክፈትሑሉ ኣለዎም ንሕና ከዓ ልክዕ ከምኡ ቃል ኣምላኽ ብቃል ኣምላኽ ነቲኦም ሓደሽቲ እናበርታዕና ሓራ ካብቲ ልምድታት ሓራ ከነውፅኦም ይግባና ስለዚ ሓራ ምውፃእ ፕሮሰስ እዩ ብምንታይ ኢኻ ሓራ ትወፅእ ተኢልና ብቃል ኣምላኽ ኢና ሓራ ንወፅእ እቲ ሓድሽ ናብ ጎይታ ዝመፀ ምድሓን ብቕፅበት ይረክብ ሓርነት ግን ቀስ እናበለ ሓራ እናወፀ ይኸይድ ናብ ምስሊ ክርስቶስ እንዳመሰልናኻ ኩላህና ንኸይድ ካብ ግዜ ናብ ግዜ እንዳናተለወጥና ንኸይድ ስለዚ ንኻልእ ግዜ ካብኡ ቀፂሉ ዝመፅእ እቲ ናይ ቅድስና ከመይ እዩ ንዝብል ክንሪኦ እውን ሓሳብ ኣለኒ ንሕጂ ግን ኣብዚ ነዚ ኣብዚ ክንውድእ ኢና